ሰላም ጥዕና ይሃበለይ ተኸታተልቲ መደብ ዳሜራ ኢንተርቴይንመንት ሎሚ 30 ጉንበት ዝተዳላው ዕለታዊ ዜና እንሆ ንምክታልኩም ብኽብሪ ዕድም ፈለም አርስታቱ አንቶኒ ብሊንከን ጻኒሕት ማእከላይ ምብራቅ ዛዚሙ ሃገሩ ተመሊሱ ጀርመን ናሚቢያ ካሕሳ ክትከፍል ተሰማሚዓ አዘርባይጃን 6 ወታደራት አርሜንያ አሲራ ኣብ ሶማል ፖለቲካዊ ምርጫ ክካየድዩ ቀዳማይ ሚኒስትር ካናዳ መበቆል ኢጣልያን ዘለዎም ካናዳውያን የቀረታ ሓቲቱ ዝኸበርኩም ተዓዘብተና ምስርስታት ዜና ይኹም ጸኒሕኩም ዝርዝራቱ ይስዕብ ሚኒስትር ወጻኢ አሜሪካ አንቶኒ ብሊንከን ናብ ማእከላይ ምብራቅ ዝገበሩ ዑደት ዛዚሙ ናብ ሃገሩ ተመሊሱ ዕላማት ጉዕዞ በአላይነት ግብፂ ኣብ መንጎ እስራኤልን ፍልስጤምን ተበፂሑ ዘሎ ምቁራጽ ተኽሲ ቀጻልነት ንኸልዎን ኦናወሽ መጥቃዛ ብሰንክቲን 11 መዓልታት ዝቐጸለ ረጽሚ ዝተፈጥረ ሰብኣዊ ቁልውላዋት ንምሕጋዝ ዝተነድፈ ውጥን እዩ አንቶኒ ብሊንከን ኣብቲ ምስ ቀዳማይ ሚኒስትር እስራኤል ቤንያሚን ኔታንያሁ ፕሬዚደንት ፍልስጤም መሐመድ ዓባስ ዝገበሮ ርክብ ብተወሳኺ ሰላም ክልቲአን ሃገራት ክድንፍዕ ዝኸለለ መንግስታት ሃሰው ክብላ ከም ዝጸውዐ ሓቢሩ ሽግራት ዘን ሃገራት ንምፍታሕ ተፈጢሩ ዘሎ ሃዋሃው ክንጥቀመሉ ይግባእ ዝበለት ሚኒስትር ንካቢነ ሚኒስትራት ሃገሩ ንህፁፅ ሓገዝ ፍልስጤማውያን ዝውዕል ናይ 75 ሚልዮን ዶላር ሓገዝ ከም ዝሓተተ ብተወሳኺ ፍሊጡ እዚ ከምዚ ኢሉ እንከሎ እስራኤል ንወሽ መጥቃዛ ዝገበሩ ሓገዝ ኣብ ኢድ ዕጡቃት ሓይልታት ሓማስ ከያቱ ዘለዎ ስክፍታ ገሊጹ ይኹን እምበር አሜሪካ ኣብ ዝሃበቶ ግብረ መልሲ ነዚ ንምፍታሕ ምስ መሻርክቲ ሃገራት ብምዃን ዓቲባ ከም ትሰርሓሉ ኣፍሊጣ ከም ዝፍለጥ ኣብ ግዜ መምሕዳር ትራምፕ ኤምባሲ አሜሪካ ናብ ኢየሩሳሌም ድሕሪ ምጋዓዙ ርክብ አሜሪካን ፍልስጤምን ሓሽኪሩ ከም ዝጸንሐ ይሕበር ዝሕጂ ዝተገብረ ርክብ ኣብ መንጎአን ዝጸንሕ ኩነታት ክህድእ ከም ዝኽእል ይእመት እዚ ከምዚ ኢሉ እንከሎ ቀጠር ብመንገዲ ሚኒስትር ጉዳያት ወጻኢኣ ሼክ መሐመድ ቢን ዓብድራሕማን አልታሃኒ ኣቢላ ኣብ ዝሃበቶ መግለጺ ንዳግመ ህንጸት ወሽ መጥቃዛ ዝውዕል 500 ሚልዮን ዶላር ሓገዝ ክትልግስ ምዃና ሓቢራ እቲ ሚኒስትር ኣብ ቲቪ ትዊተር ዝለኣኾ መልእኽቱ ሃገሩ ኣብ ጎኒ ፍልስጤም ጠጠው ከም እትብል ብምሕባር ድጋፋ ከም ዘይንፈጋ ወሲኹ ኣፍሊጡ ጀርመን ቅድሚ ሓደ ዘመን ኣብ ልዕሊ ደቀባት ናሚቢያ ዝፈጸመቶ ጃምላዊ ህልቂትን ራስያ ንብረትን ንናሚቢያ ኣብ ዝመጽእ 30 ዓመታት ናይ ኣስታት 1.1 ቢልዮን ዩሮ ካሕሳ ክትከፍል ከም ዝተሰማምዐት ኣፈኛ መንግስቲ ናሚቢያ አልፎርዶ ሄንጋር ሓቢሩ ብሙሉእ እቲ ዝተኸፍለ ካሕሳ ኣብ ጽላተ ጥዕናን ህንጻን ከምኡውን ኣብ ምምዕባል ዓቕሚ ሰብ ከም ዝውዕል እቲ ሚኒስትር ኣፍሊጡ ጀርመን ንናሚቢያ ወሪራ ምስ ሓዘታ ካብ 1904 ክሳብ 1908 ኣብ ዝነበረ ክፍለ ግዜ ንመግዛእታ ዝቃወሙ ደቀባት ትቆትሎምን ብኣሰቃቂ መንገዲ ተሕይሮምን ከም ዝነበረት መዛግብቲ ታሪኽ ይሕብሩ ኣሽሓት ካልኦት ድማ ጊላታት ክኾኑ ናብ ካልእ ሃገራት ሸጦም ከም ዝነበረት እቲ ምንጪ ይሕብር አልፎርዶ ወሲኹ እዚ ስምምዕ ድሕሪ ታሻዓይ ዙርያ ጽዑቕ ርክባት ከም ዝተበጽሐ ብምሕባር ካብ ጀርመን ኣብ ቀረባ ኣዋርሕ ወግዓዊ ደብዳቤ ይቕሬታ ክቕበል ዘለዎ ተስፋ ገሊጹ ዛጊት ክሳብ ሕጂ ሰመዚ ጀርመን ነዛ ኣመልኪቶም ዝሃብዎ ወግዓዊ መግለጺ የለን መንግስቲ አዘርባይጃን 6 ወታደራት አርሜንያ ከም ዝኣሰረ ሓቢሩ ሚኒስትሪ ምክልኻል ሃገር ኣብቲ ብሐሙስ 27 ጉንቦት 2021 ኣብ ዝሃቦ መግለጺ እቶም ወታደራት ክልባጃር ናብ ዝበሃል ግዛኣታ ጸሊቖም ከኣትው ከም ዝሓዘቶም ኣፍሊጣ እቲ ሚኒስተር ብምቕጻል ኣብ ልዕሊ ኣብቲ ከባቢ ዝዓስከሩ ወታደራት ሃገር ናይ ስለያ ስራሕ ክዓሙ ከም ዝተላእኹ ብምሕባር ኣብ ትሕቲ ቁጥጥሮም ከም ዘውዓልዎም ሓቢሩ ይኹን እምበር ሚኒስትሪ ምክልኻል አርሜንያ ብወገን ኣብ ዝሃቦ መግለጺ እቶም እሱራት ወታደራት ከም ዘይኮኑ ብምሕባር ናይ ምህንዳስን ምትዕርራይን ንምክያድ ናብ ጥቓ ዶብ አዘርባይጃን እትርከብ ከግሃንኩኒ ዝተባሃለት ቁሸት ከም ዝተላእኹ ብምሕባር ንመግለፂ አዘርባይጃን ብትርነት ይግዎ እቲ ሚኒስተር ወሲኹ ሰራሕተኛታትና ክምለሱ ኣድላይ ስጉምቲ ክንወስድና ብምባል መግለፂኡ ዛዚሙ ነዛ ስዒቡ ኣፈኛ መንግስቲ አሜሪካ ኤድ ፕረስ ኣብ ዘውፅኦ መግለፂ ክልቲአን ሃገራት ሽግረን ብሰላም ክፍታሕ ብምምሕፃን አዘርባይጃን ኣሲራቶም ዘላ ምሩኻት ኩናት ዓለማዊ ሕጊ ሰብኣዊ መሰላት ምሩኻት ኣኽቢራ ኣብ ዝሓፀረ ግዜ ክትፈትሖም ተላብዩ ከም ዝፍለጥ ዓሚብ ሰንኪ ምስሓብ ዶብ ሓያል ረፅሚ ኣብ መንጎ ዘን ሃገራት ተወሊዑ ከም ዝነበረ ይዝከር በዚ መሰረት እዚ ሕጂ ተኸሲቱ ዘሎ ኩነታት ዳግማይ ናብ ግጭት ከየምርሐን ተፈሪሕሎ ኣብ ዝሓረፈ ወርሒ ለካቲት ገደብ ስልጣኑ ዘብቃዕ ፕሬዚደንት መሐመድ ፋርማጆ ዕድመ ስልጣኑ ብዘይ ፕሬዚደንታዊ ምርጫ ንኽልተ ዓመታት ከናውሑ ድሕሪ ምውሳኑ ንኣዋርሕ ኣብ ዕግርግር ተሸሚማ ዝጸንሐት ሶማል
بمسارة قدماي منستر تهاجر محمد حسين روبله زهابو مجلتي مراحتي بوليتيكاويان سلفتات مسرح مرجع وشت إسوسا معالتات كالسلاسل كم زتسامع معوافليتو كم ذكرنا عسرتات عمتات بزغت صلا قنصي زعانوت صومال بدقف هاجراوين محبرسب عالم اب كلتاشن عسرت غلطن منغستي كم زتخلت يفلت بدحر زي بتزامادي رجوع كنتات دحر مسجار أبز على في حيدة وارح عبرسة كتما مقارسو جمر عقرقر ناب كالوت كتما تتهاجر بملحمو نافتسم حنفشفش كيتا مرح سقعات كوينو يتسانيحوم أبزي أوشتي سوسا معالتات السلاسل مرجع مراحتي قبيلاتات بايتو تهاجر كمرتو خلو وكلت بايتو دما حدش بريزنت كمرتيوم قداماي منستر كندا جاستين ترودو بعموس 27 قنبت 2021 بارلاما هاغورو أبزهابو مقلتي هاغورو أب كالاي كوينات عالم أب لعلي إيطاليان موقال زنبورم كنداويان تغطولو زنبرتات تحازا بمنكاف بوقعي قري تحاتيتو أبشحن 940 إيطاليا أنصار كندا كوينات مسأوجت بتكبارات تستقطعت كندا دما كم قبر ملسي أستاذ 600 موقول إيطاليا زنبورم كنداويان سبات كتأثر كلا أستاذ 31 شح سبات أب زرزر صلاتي كم زأتوتم يفلت أب مداغوني معسكرات بزي زغونا قدم كوينات زتأثروا لومي مسانا بهوت نزيلو زلن حزن يقلت زبلت قداماي منستر هاغورو أب قصالي كم زعينت كونتات زفتر بايتا كم زي تختل بمنصار وسيغوا افليتو زغبركم تعذبتنا لوم زبلنا يم زيناتات زون كتعذبوا مصنحكم يم نيرم أب كالت حستو بخال مدب كسام نراخب سلام